ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበት፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ተኸታተልቲ መደብ ሲነማ ሰመረ፣ ከመይ ጸኒሕኩም? ንሎሚ ዝበልናዮ ዝተፈላለዩ ትሕዝቶታት ዝሓዘለ መደብ ሒዝና መጺና ኣለና። ከምቲ ወትሩ እነእንግዶ ግን መልሲ ናይተን ዝሓለፋ ሕቶታት ከነቕርበልኩም። ሰብ ንኽነብር ጽሩይ ኣየር ስሒቡ፣ ረሳሕ ኣየር ድማ ንደገ የውጽእ ይበሃል። እቲ ጽሩይ ኣየር ዝበሃል ዘሎ እንታይ እዩ? እቲ ረሳሕ ኣየር ተባሂሉ ዘሎኸ? እቲ ጽሩይ ኣየር ኦክስጅን ክበሃል እንከሎ፣ እቲ ረሳሕ ኣየር ድማ ካርቦን ዳይኦክሳይድ ይበሃል። ንጥዕና ወዲ ሰብ ሃሰይቲ ካብ ዝኾኑ ኣብ ኤርትራ ሃገርና ብልምዲ ዝዝውተሩ ንጥፈታት ሰለስተ ጥቀሱ። ምግርናብ፣ ማሕጎማ፣ ምኽንሻብ ጓል ኣንስተይቲ፣ ምትኳስ ወዘተ እዮም። ኣብ ዓለም ብዕቤታ ኣብ ቀዳማይ ደረጃ እትስራዕ ሃገር መን ትበሃል? መልሳ ሩስያ። ዝኸበርኩም ሰማዕትና፣ ነቶም ዝመለስኩም ከም ወትሩ ጋዕ ጠስሚ ተደረሩ ክንብለኩም ኢና። ነቶም ዘይመለስኩም ድማ ኣብ ዝቕጽል መደብና ተሳተፍቲ ኮይንኩም መልሲ ናይተን እነቕርበን ትሕዝቶታት ድማ ኣብ ኮመንት ክትጽሕፉልና ብምትስፋው ናብ ካልእ መደብ ክንሰግር። ብዙሓት ሰባት ብዛዕባ ሕሉፍ ፍቕሪ ምጽሓፈይ ማለት ብምዝንታወይ ምስ ጽላለ ይቖጽርዎ ይኾኑ። ኣነ ግን ብዛዕባ እቲ ካፒል ዝሰመኽዎ ወዲ ወትሩ ምሕላመይ ኣየቋረጽክዎን። ኣብዚ ሕጂ እዋን ተመርዔ ምዉቕ ሓዳር ዝመርሕ ጓል 30 ዓመት እኳ እንተኾንኩ፣ ኣብዚ ቀረባ እዋን ብተደጋጋሚ ብዛዕባ ካፒል ምሕላመይ ግን ከየሻቐለኒ ኣይተረፈን። ኣብ ሕልምታተይ ኣብ ጥቓይ ደው ኢሉ ኣዒንቱ እናስለምለመ ይረኣየኒ እሞ፣ ቀሪበ ክሓቕፎ እንከለኹ ካብ ሕልመይ ይበራበር። ኩሉ ግዜ ድማ ልበይ ተሰይሩ ቃዚነ ተርፍ። ንሓያሎ መዓልታት እውን ነቲ ሕልሚ ከይረሳዕክዎ ይጸንሕ። ኣማሲኡ ድሕሪ ክንደይ ምዕልባጥ ክኢለዮ ናብ ንቡር ምስ ተመለስኩ እንደገና ብዛዕባኡ ይሓልም። ኣብ መዓሙቕ ኣነነተይ ክቐብሮ ክንደይ ግዜ ዘይተቓለስኩ። የግዳስ በብእዋኑ ምቅልቓል ኣየቋረጸን። ከም ዝመስለኒ እቲ ቅድሚ ነዊሕ እዋን ዘጋጠመኒ ምቁር ግን ከኣ ኣቐንዛዊ ዛንታ ፍቕሪ ክዕፍኖ ኣይከኣልኩን። ስለዚ ኸኣየ ኣዘንትየ ከንፍሶ ዝወሰንኩ። ሓቀኛ ፍቕሪ ክኸውን ኣለዎ። ብኹለንትንኡ ቅዱውን ንጹህን፣ ዓሚቑን ልዙብን፣ ሓቀኛን ቅኑዕን እዩ ነይሩ። እቲ ኣብ መንጎ ክልቴና ዝጠጠዐ ፍቕሪ ብቓላት ኣይተገልጸን፣ ክገልጾ እውን ኣየድልየናን። በቃ ስቕ ኢሉ ዓንቢቡ፣ ንሕና ድማ ሕሪ ሕራይ ጌርና ኣስተማቒርናዮ። ካብ ዝገርመኩም ተሰዓዒምና ኣይንፈልጥን፣ ተሓቋቒፍና እውን ኣይንፈልጥን። ካልእ ይትረፍ ኢድ ንኢድ ተጨባቢጥና ኣይንፈልጥን። ግን ከኣ ሃዋ ሃዋ ዝምልስ ሽታ ኣካላቱ ክሽትት እንከለኹ መዓልታዊ ዝሰዓንክዎ ኮይኑ ይስምዓኒ ነይሩ። ድምጹ እንክሰምዕ ኣእዳዉ ከም ዝረመሰስክዎን ኣዒንቱ እንክርኢ ከም ዝሓቖፍክዎ ኮይኑ ይስምዓኒ ነይሩ። ድምጽና ፍጹምነት ምሉእነት ዝተላበሰ ነይሩ እንተተባህለ ምግናን ኣይኮነን። እንትርፎ ዕድሜና ካልእ ኩሉ ዕሩይ እዩ ነይሩ። ኣነ ጓል 21 ዓመት፣ ንሱ ድማ ወዲ 17 ዓመት ኢና ነይርና። ተምሃራይ ከኣ እባ እዩ ነይሩ ካፒድ። ኣብ ምምህርና መጀመርያ ዓመተይ እዩ ነይሩ። ኣጀማምራና ብዙሕ ኣይዝከረንን። ከምዚ ናይ ቁልዕነት ጸወታ ዘዋሪት ደብዳቤ ኮይኑ ግን ይስምዓኒ። እታ ዘዋሪት ደብዳቤ ዝተቐበለ ወይ ዝበጽሓቶ ሰብ ኣባዚሑ ናብ ሸውዓተ ፍሉያት ዝበሎም ሰባት የመሓላልፍ። ምስኡ ኸኣ ሓንቲ ናይ መልኣኽ ቅርጻ። እቲ ዙረት ከምኡ እናበለ ይቕጽል። ክሳብ ሽዑ ንካፒድ ኣዝዩ ህዱእ ሰብ፣ ኣኽባርን ሳሕቲ ዝዛረብን ብምዃኑ እየ ዝፈልጦ ነይረ። ኣብ ካፒድ ዘዋሪት ደብዳቤ ምስ በጽሓትኒ ግን ከይሰንበድኩ ኣይተረፍኩን። ከም መምህር መጠን ተመሃሮይ ግዜኦም ኣብ ዘይጠቅም ነገር ከሕልፍዎ ስለ ዘይደለኹ ንደብዳቤ ካፒድ ኮነ ኢለ ጎሰኹዋ። እቲ ጸወታ ከይቅጽል እውን ተስፋ ኣቑረጽኩዎም። ሓደ መዓልቲ ኣዕሩኽቱ ንዓይ ሓቀኛ መጻምድቲ ክረኽቡለይ ክሳብ ክንደይ ህንጡይነት ከም ዝነበሮም ኣዕለሉኒ። ኣነ ግን ብፍሽኽታ ጥራይ መለስኩሎም። ካፒድ ምሕፋሩ ብርግጽ ኣብ ገጹ ይንበብ ነበረ። ካብዚ ግዜ እዚ ኣትሒዘ ንካፒድ ብፍሉይ ክጥምቶ ጀመርኩ። ድሕሪ ሒደት መዓልታት ካፒድ ናቱ ምስሊ ዘለዎ ንእሽተይ ቅርጺ ሃበኒ። ድሕርዚ ኩሉ ነገር ተቐየረ። ብፍላይ ደቂ ክፍሉ ክዋዘይሉ ምስ ጀመሩ፣ ኣብ ክንዲ ሓፋር ንጡፍን ዝያዳ ተዋዛይን ኮይኑ ምስ ቀረበ፣ ኣካል ናይቲ ዘርእዮ ለውጢ ብምንባረይ ኣዝዩ ደስ በለኒ። ካፒድን መማህርቱን ፋዱስ ምስ ተፈደሱ፣ ክሳብ ገዛይ ከፋንዉኒ ተራእዩ። ሽዑ ድማ እቶም ኣብ ክፍሊ ዝንዕቆምን ዝላገጸሎምን ዝነበርኩ ቆልዑ ፍሉይ ራእን ሕልምታትን ዘለዎም ብሱላት መንእሰያት ምዃኖም ተገንዘብኩ። ካብኣቶም ብዙሕ እናተምሃርኩ፣ ምስቲ ዝያዳ ኩላቶም ብሱል ኢለ ዝሓሰብክዎ ካፒድ ክለግብ ጀመርኩ። ካልኦት ደቂ ክፍሉ ኣብ ነናቶም ንጥፈታት ስለ ዝተጸምዱ፣ ድሕሪ ፍዳሴ ካፒድ በይኑ ከሰንየኒ ጀመረ። ኣብ መንገድና ብዝነግረኒ ዝነበረ ዛንታታት ክሳብ መዓንጣይ ዝቖስል እስሕቕ ነበርኩ። ምስ ካፒድ ከምዚ ምስ ተመሓዘና፣ ኣፍቃሪየይ ብቕንኢ ጣዕ ክብል ስለ ዝጀመረ ኣብ ምብታኽ በጻሕና። ኣነ እውን ሓቂ ይሓይሽ ብካፒድ ግዲ ተሰሊበ ነይረ፣ ኣይተገደስኩሉን። ምስ ኣፍቃሪየይ ን3 ዓመት ኢና ብሓደ ተጓዒዝና ነይርና። ካፒድ ኣተሓሕዛ ኣዋልድ ዝፈልጥ መኽበሪ ሰብ እዩ ነይሩ። ድሕሪ ናይ ሓደ ወርሒ ውዕዉዕ ዕላል ምስ ካፒድ፣ ዓርቢ ናይ ምሸት ክንፈላለ እንከለና ጽምዋ ክስምዓኒ ጀመረ። ቀዳመ ሰንበት ኣይክርእዮን እየ ማለት እዩ። እዚ ሻቕሎት እዚ ግና ኣብ ውሽጠይ ዓበጥክዎ። ሓደ እዋን ተፈዲስና ንገዛ እናኸድና፣ ካፒድ ቀዳምን ሰንበትን ኣብ ዓውደ ኣዋርሕ ክሓከን እንተዝኽእል ክሳብ ክንደይ ከም ዝሕጎስ ብምምናይ ምስ ኣዕለለኒ፣ እቲ ዘይጭበጥ ሓሳባትና ከይተረፈ ምምስሳሉ ኣዝዩ ደንጸወኒ። ኣስዒቡ እውን ካብ ዝፈልጦ ኣትሒዙ ከምዚ ናይ ሎሚ ገይሩ ንመዓልቲ ሶኒ ተጸቢዋ ከም ዘይፈልጥ ኣዕለለኒ። ኣነ ግን ልቢ ዝልበይ ድኹም ፍሽኽታ ጥራይ የርእየዮ። ስለምንታይ እየ ግን ከምቲ ናቱ ዝሓስብ? ስለምንታይ እየ እቲ ንሱ ዝፈትዎ ሙዚቃ ዝፈቱ? ስለምንታይ ከ ከዕልለኒ ከሎ ህርመት ልበይ ትውስኽ? እንድዒ በቃ፣ ዋላ እኳ ንሕቶታቱ ካብ ምምላስ እንተሓንገድኩ፣ ንሱ እውን ተመሳሰልቲ ሕቶታት የቕሪብለይ። ሽዑ ድማ እዚ ኩሉ ዕብዳን እንታይ ምዃኑን ናበይ ገጹ ከም ዘምርሕ ዝተረድኣኒ። እቲ ዝስምዓኒ ዝነበረ ፈንጠዝያ ኣማሲኡ ኣደዳ ስቓይ ክገብረኒ እንተዘይኮይኑ ኣብ ፍረ ከም ዘይበጽሕ እናተረድኣኒ ከቋርጾ ኣይከኣልኩን። ብሓደ ክንህሉ እንከለና ማራ እየ ዝሕጎስ። ስለዚ ናይ ተመሃራይን መምህርን ርክብና ብዘየገድስ ዕርክነትና ኣየቋረጽናዮን። ቀትሪ ቀትሪ ተመሃራየይ፣ ድሕሪ ፋዱስ ከኣ ዝፈትዎ ካፒድ። ኣብ ዕለተ ልደተይ ናይ ዕምባባታት መጽሓፍን ስመይ ሰይክ ምዃኑ'ዩ ዝተጻሕፎ ካርተሊና ካብ ዝህበኒ ንደሓር ደረት እጥሕስ ምንባረይ እናተፈለጠኒ፣ እሞ ድማ ትምህርቱ ኣብ ኣጋ ምውድኡ ስለ ዝነበረ ፈንጠዝያ ነዊሕ ከም ዘይስጉም እናፈለጥኩ ብቐጻሊ ብሓደ ተደሪርና ፊልም ምዕዛብ ኣይገደፍናን። እዚ ምቁር ኣጋጣሚ ከምልጠኒ ደለኹን። ሓደ መዓልቲ ኸኣ ገዛ ሒዘዮ ብምኻድ ምስ ማማ ኣላለኽዎ። ተመሃራየይ ምዃኑ እየ ነጊረያ። እታ ዕለት እቲኣ ናይ ህይወተይ ዘይትርሳዕ ሓዳስ እያ። ንዕኡ ግን ኣየፍለጥክዎን። ካብ ፈለምኡ ከም ተመሃራየይ ገይረ ስለ ዝሓሰብክዎ። ዋላ እኳ ኣብ መዓሙቕ ልበይ ሰሪቱ እንተነበረ፣ ብኹሉ ስምዒታተይ ግን ከም መምህሩ መሲለ ክረአ ነይሩኒ። ሽዑ መዓልቲ ፍጹም ከም እንፈላለ እዩ ዝዝከረኒ። ኣብዛ ዕለት እዚኣ እዩ ድማ ንመወዳእታ ግዜ ከምቲ ዝፈትዎን ዝፈልጦን ካፒድ ኮይኑ ዘዕለለኒ። ሓንቲ ጽብቕቲ ናይ መተርኣስ መብራህቲ እውን ህያብ ልደት ሓዲጉለይ ከይዱ። ኣብ ጥሪ ናይ ካልኣይ ሴሚስተር ትምህርቲ ምስ ጀመረ ኣዝዩ ፍሉይ ኮይኑ እዩ ቀሪቡኒ። ልክዕ ከምቲ ናይ ፈለማ ርክብና፣ ማለት ናይ መምህርን ተመሃራይን፣ ከም ተመሃራይ ጥራይ ኮይኑ ቀሪቡኒ። በቃ ዘረባ የለ፣ ምጥማት የለ፣ ኣኺልዎ፣ ትም ሕትም። ድሕሪ ፍዳሰ እሞ ዘይሕሰብ እዩ ኮይኑ። ሕፍረት ስለ ዝተሰማዓኒ ድማ ምኽንያት መለወጢኡ ንመማህርቱ ክሓቶም ኣይከኣልኩን። ብዘይ ብኡ እውን ብሓንሳብ ከም ቀደምና ከም ዘለና እዮም ዝርድኡ ነይሮም። ምስኡ እንከለኹ ዝጸሓፍክዎ ዝተፈላለየ ግጥምታት ኣኻኺበ ናይ ልደት ህያብ ሰዲደሉ ከብቅዕ መልሲ ዝበሃል ኣይረኸብኩን። ኣብ ክፍሊ ጥራይ ኮነ ርክብና። እዚ ድማ ኩሉ ግዜ ብውሽጠይ የሳቕየኒ ነበረ። ኣብታ ኩሉ ግዜ ድሕሪ ፍዳሰ ንራኸበላ ዝነበርና ቦታ መጺኡ ነቲ ኣየር ክመልኦ እኳ ከይተሓለልኩ እንተተጸበኹ፣ ንሱ ግን ወይከ። ኣብ መዓልቲ መመረቕትኡ ምዕጻው ቤት ትምህርቲ ጥራይ እዩ ቀሪቡ ከዘኻኽረኒ ዝኸኣለ። ሽዑ እውን እንተኾነ ስለቲ ኩሉ ከም መምህሩ መጠን ዝገበርኩሉ ነገራት ሓቒፉ ክስዕመኒ ጥራይ እዩ ተራእዩ። ድሕሪታ ናይ ልደት ቆጸራና ስለምንታይ ጠባዩ ከም ዝለወጠ ዝኾነ መግለጺ ኣይሃበንን። ኣነ እውን ዋላ እኳ ኣቐንዛዊ እንተነበረ ከም መምህሩ መጠን ፍሽኽ ኢለ ሓቒፈ ግብረ መልሲ ድሕሪ ምሃብ ካብኡ ተፈለኹ። ምፍልላይና ክለምዶ ነይሩኒ። ምኽንያቱ ካብ ፈለምኡ ናተይ ጌጋ ምዃኑ ርዱእ እዩ ነይሩ። ንድሕሪት ተመሊሰ ክሓስቦ እንከለኹ መኣዝና ዝጠፍኣ መንእሰይ ከም ዝነበርኩ ይረኣየኒ። ሕጂ እውን ኩሉ ባህግታተይ ካብ መጀመርትኡ ኣትሒዘ ፋንታዝያ ሕልሚ ምዃኑ እናፈለጥኩ ንምንታይ ኣብ ከምኡ ዓይነት መዋጥር ክኣቱ ከም ዝመረጽኩ ኣይርድኣንን እዩ። ካፒድ ስለምንታይ ከም ዝተለወጠ እውን ክሓቶ ነይሩኒ። እሳቐ ከም ዝነበርኩ እውን ክነግሮ ነይሩኒ። ሓቀኛ ስምዒተይ እውን ክገልጸሉ ነይሩኒ። ግን ኣይገበርክዎን። እዚ ጌጋ እዚ እዩ ክሳብ ሎሚ ብዛዕባ ካፒድ ክዝክርን ከስተንትንን ቀሲቡኒ ዘሎ። ስለዚ ካፒድ ካብ ፈለምኡ ኣካለይ ነይሩ፣ ሕጂ እውን እዩ። ንኹሉ ግዜ እውን ከምኡ ኮይኑ ክነብር እዩ። ንኹሉ እቲ ጣዕሳ፣ ሕቶታትን ቃንዛን ገዲፈ ንካፒድ ኣብ ማህደር ልበይ ሒዘዮ ክሳብ ዕለተ ሞተይ ክጓዓዝ እየ። እዚ ማለተይ ግን ነዚ ናይ ሕጂ ሰብኣየይ ምምርዓወይ የጣዕሰኒ ማለት ኣይኮነን። ካልእ ዛንታ ስለ ዝኾነ ዝኽሪ ካፒድ ክርሳዕ ዘይክእል ምኡዝ ሕልሚ እዩ። እሞ ፍትዋት ተኸታተልቲ መደባትና፣ ሕቶታትና ወስ ኣቢልና ክንሰናበት። ሙቐት ንምዕቃብ እንጥቀመላ መሳርሒት እንታይ ተባሂላ ትጽዋዕ? ሙቐት ንምዕቃብ እንጥቀመላ መሳርሒት እንታይ ተባሂላ ትጽዋዕ? ኣብ ሓደ ዓመት ክንደይ ሰሙናት ኣሎ? ኣብ ሓደ ዓመት ክንደይ ሰሙናት ኣሎ? ኣብ ምድሪ ካብ ዝነብሩ እንስሳታት እቲ ዝገዘፈ እንስሳ መን እዩ? ኣብ ምድሪ ካብ ዝነብሩ እንስሳታት እቲ ዝገዘፈ እንስሳ መን እዩ? ኣትክልቲ መግቦም ንምድላው ዘካይድዎ መስርሕ እንታይ ይበሃል? ኣትክልቲ መግቦም ንምድላው ዘካይድዎ መስርሕ እንታይ ይበሃል? መልሰን ኣብ ዝቕጽል መደብና ተኸታተሉ። ስለ ምክትታልኩም ነመስግን። ላይክ፣ ሼር፣ ኮመንት ኣይትረስዑ። ሰላም።